ጎረናታት ደቡብ አፍሪካ ጸለምታ አፍሪካውያን ኣብ ልዕሊ ካልኦት ጸለምታ አፍሪካውያን ስደተኛታት ብሰንካ ዓሌት ብዛዕባ ዝፍጽምዎ ዘለዉ ዘስካሕካ ሕልቂት ሰሚዕኹም ወይ ድማ ርኢኹም ክትኮኑ ትኽእሉ ኢኹም። ኣብ ናይ ዓለም ዋንጫ መኽፈቲ ሜክሲኮ ምስ ደቡብ አፍሪካ ብዝነበረ ግጥም እውን ኩሉ አፍሪካዊ አንጻር ደቡብ አፍሪካ ኸውን ርኢና ኢና። ግን ካብ ወረ ብዝሓለፈ ኣብ ደቡብ አፍሪካ እንታይ ከም ዝተፈጥረ ትፈልጡ ክንደየነትኩም ትኾኑ? ኣብዚ ሕጂ እዋን እውን ማርች ኤንድ ማርች ዝተባሃለ ሓደገኛ ምንቅስቃስ ኩሎም ኣብ ደቡብ አፍሪካ ዝርከቡ ጸለምቲ ስደተኛታት ሕጋዊ ሰነድ ይሃልዎም ኣይሃልዎም ብዘየገድስ ክሳብ ሰነ 30 ካብቲ ሃገር ንኽወፁ ወግዓዊ ናይ ግዜ ገደብ ኣቕሚጥሎም ይዝርከብ። እዚ ሓደገኛ ምፍርራሕ እዚ ድማ ለይትን መዓልትን ብርሃጾም ንዝነብሩ ንኢትዮጵያውያንን ኤርትራውያንን ሓዊስካ መላእ አፍሪካውያን ኣብ ከቢድ ናይ ህልውና ሓደጋ እትይዎም ይዝርከብ። ግን ኣብዚ እቲ ብውድቀት መንግስቲ ዝተቆጥዐ መንእሰይ ደቡብ አፍሪካ ስለምንታይ ነቶም ናይ ብሓቂ ወነንቲ ቁጠባ ዝኾኑ ጻዓድ ገዲፉ ንጸለምቲ አፍሪካውያን ከሃድን መሪጾ ዘሎ ዝብል ወሳን ሕቶ ምልዓል ከድሊ እዩ። ኣብዚ ጉዳይ ንስደተኛታት ምህዳንን ምቕታልን ፕሬዚደንት ተሃገር ዝኾነ ሲሪል ራማፎሳ ወንበሩ ንምሕላው ፖለቲካዊ ጸወታ ይጻወት ከም ዘሎን ብድሕሪ መጋረጃ ንዚ ኩሉ ዝግበር ዘሎ ከም ዝድግፎን ትፈልጥኸ ክንደየነትኩም ኢኹም? እዚ ቪድዮ እዚ ድማ ሳክት ርኢኹም እተሓዝንሉ ወይ ድማ ናብታ ሃገር ናይ ምኻድ ሓሳብኩም እትቕይሩሉ ጥራይ ዘይኮነስ ብዛዕባ አፍሪካ ዝነበርኩም ኣተሓሳስባ እውን ሙሉእ ብሙሉእ ዝቕይርን ኣብታ ናይ ወርቂ ከተማ እንዳተባሃለት እትጽዋዕ ከተማ ጆሃንስበርግ ዘሎ ናይ ደም ንብዓትን ሓቀኛ ታሪኽ እዩ። ግን ኣብዚ መብዛሕትኩም ትርስዕዎ ሓደ ወሳኒ ነገር ኣሎ። ነዚ ቪድዮ ምርኣይ ክትጅምሩ ከለኹም ብዙሕ ሰብ ክመሃረሉን ክጥንቀቐሉን ስለዘለዎ ላይክ እዛ ቻናል ብዝበለጸ ካልኦት ጠቐምትን መሃርትን ዝኾኑ ቪድዮታት ንኽተቕርበልኩም ድማ ሳብስክራይብ ምግባርኩም ኣይትረስዑ። ታሪኽ መበገሲ እትጽልእን ናይ ሰነ 30 መፈራርሕን ኣብ ምድሪ ደቡብ አፍሪካ ዝነብሩ አፍሪካውያን ስደተኛታት ኣብዚ ሕጂ እዋን ኣብ ታሪኽ ተራእዩ ኣብ ዘይፈልጥ ልዑል ደረጃ ፍርሕን ህላዋዊ ስግኣትን ዝርከቡ ኮይኖም ናይዚ ምኽንያት ድማ ንተሃገር ካብ ስደተኛታት ንምጽራይ ዝዓለመ ማርች ኤንድ ማርች ዝተባሃለ ሓደገኛ ምንቅስቃስ ኩሎም ኣብ ተሃገር ዝርከቡ ስደተኛታት ሙሉእ ብሙሉእ ካብ ተሃገር ንኽወፁ ክሳብ 30 ሰነ 2026 ናይ ግዜ ገደብ ኣቕሚጡ ብምህላው እዩ። እዚ ፈቐዶ ማሕበራዊ መራኸብታትን ኣብ ጎደናታትን ዝቀላሕ ዘሎ ግልጺ ምፍርራሕ ድማ ናይ ሚልዮናት ሰላማውያን ህይወት ድቃስ ከልዩ ይዝርከብ። ግን ከዓ ኣብዚ ኩላትኩም ክትርድእዎን ክትሕዝዎን ዘለኩም ነገር እዚ ናይ ሰነ 30 ናይ ግዜ ገደብ ሳክት ብሓንቲ ለይቲ ዝተፈጥረ ሃንደበታዊ ፍጻመ ዘይኮነስ ንሓያሎ ዓሰርተታት ዓመታት ብፖለቲካዊ ውዲትን ማሕበራዊ ክሳራታትን እንዳተዓብለለ ዝጸንሐ ሓደገኛ ማሕበራዊ ሕማም ምዃኑ እዩ። ርኢኹም ናይ ዝሓድሽ ማዕበል መበገሲ እውን ቅድሚ ሒደት ዓመታት ተመስሪቱ ብዝነበረ ኦፕሬሽን ዱዱላ ዝተባሃለ ሓደገኛ ናይ ጎደና ምንቅስቃስ ኮይኑ ኣብ ተዋን እውን ንህን ሃልኩስ ዝተባሃለ መንእሰይ መራሒ ንማሕበራዊ መራኸብታት ብፍላይ ድማ ነቲ ናይ ቀደም ትዊተር ናይ ሕጂ ድማ ኤክስ ብምጥቃም እዩ ንስምዒት እቲ መንእሰያት ብጽልኢ ይመልኦ ነይሩ። ኦፕሬሽን ዱዱላ ማለት ድማ ዱዱላ ማለት ብቋንቋ ዙሉ ምስጓግ ወይ ድማ ምግዳድ ማለት ኮይኑ ስርሒት ምስጓግ ንምባል ይጥቀመሉ ነይሩ። እዚ ንህን ሃልኩስ ዝተባሃለ መንእሰይ መራሒ ድማ ነቶም ስደተኛታት ከም ናይ ኩሉ ማሕበራዊ ጸገማት ቀንዲ ምኽንያት ገይሩ ብምስኣል ንዚ ሎሚ ንሪኦ ዘለና ማርች ኤንድ ማርች ዝተባሃለ ዕላው ዝኾነ ናይ ግዜ ገደብ ሕጋውን ማሕበራውን መሰረት እንጽፎ እዩ። ንዚ ናይ ሰነ 30 ምፍርራሕ ካብ ፈለማ ኣብ ዘንጸላለወሉ እዋን ድማ ናይ ኢኮኖሚክስ ፍሪደም ፋይተር መራሒ ዝኾነ ጁልየስ ማሌማ ነዞም አፍሪካውያን ስደተኛታት መዝጊብኩም ሕጋዊ ሰነድ ሃብዎም ኢሉ ብትር ብምቅዋም ናይ ፓን አፍሪካኒዝም ጻውዒት ኣቕሪቡ ዋላ እኳ እንተነበረ ናይ ደቡብ አፍሪካ መንግስቲ ዝሃቦ ምላሽ ግን ኣዝዩ ዘሰንብድ ነይሩ። ንዘይ ሕጋውያን ስደተኛታት ምምዝጋብ ማለት እውን ንገበን ምሽላም ይኽብል እዩ መንግስቲ ደቡብ አፍሪካ ምላሽ ይሁ ነይሩ። ማሌማ ግን ነዚ መዋቕራዊ ሙስሊምነት ብፍጹም ተባዓት ዘቃልዖ ኮይኑ ብምላሽ እውን ንጸሊም ስደተኛ ሰነድ መሃብ ከም ገመን እንተተቆፂሩ ነቲ ስርዓት አፓርታይድ ብምውዳቁ መሬቶም ዘይተሓደጉ ንብረቶም ዘይተመንዝዑ ኣብ ገማግም ባሕሪ ኣብ ዝርከባ ቪላታትን ልሙዕ ሕርሻታትን ሃብቶም ብሓጎታቶም ንኽእክቡ ዝተፈቀደሎም ጻዓዱ ደኣ ስለምንታይ ክብል ይሓቲቱ። ማሌማ ወሲኹ ነቶም ኣብ ታሪኽ ዝዓበየ ገበን ዝፈጸሙልና ይቕሬልኩም ኣብ ልዕሊ ጸለምቲ ኣሕዋትኩም ሕጊ ተኽሩሩ ስለምንታይ ብምባል ክሳብ መወዳእታት ተቃዊሙ ንኽቃለሶ ዋላ እኳ እንተፈተነ ግን ህልው ኩነታት ደቡብ አፍሪካ ከምቲ ኩሉ ግዜ ንሪኦን ንሰምዖን ዘለና እዩ። They are scared of white people. Look at them. When they speak to a white person, they are very respectful. They show manners. When they speak to a black person, they are violent.
ኣብ ደቡብ ኣፍሪካ ኣብ 2008 ልዕሊ 60 ንጹሃት ኣፍሪካውያን ብጨካን ኣገባብ እንትቕተሉ ኣብ 2015 እውን ብተመሳሳሊ ዘስካሕካሕ መጥቃዕትታት ዝተፈጸመ ኮይኑ ሕጂ እውን ኣብ 2026 እንትኾነ ናብ ተመሳሳሊ ጸሊም ምዕራፍ ትምለስ ከም ዘላ እዩ ታሪክ ዝምስክር ኣብዚ ሕጂ እዋን ስደተኛታት ኣብ ምድር ደቡብ ኣፍሪካ ክነብሩ ከለዉ እውን ከም ሰብ ዘይኮነስ ከም ምንጭ ጸገምን ከም ናይቲ ሃገር ሃብቲ መዝመዝትን ተገይሮም እዮም ኣብቶም መንእሰያት ደቡብ ኣፍሪካ ዝሰኣሉ እዚ ስር ዝሰደደ ክሰኖፎብያ ሕማም ድማ ኣብ ኣእምሮ መንእሰያት ደቡብ ኣፍሪካ ንዓመታት ብናይ ጽልኢ ፕሮፓጋንዳ ክቅረጽ ዝጸንሐ ኮይኑ ሎሚ ግን ብዲጂታላዊ ጎስጓሳትን ብዝተወደወ መልክዕን ተደጊፉ ናብ ኣህጉራዊ ቅልውላው ዝተሰጋገረ ስልታዊ መጥቃዕቲ ኮይኑ ይዝርከብ መበገሲ ቅልውላውን ሞትን ብዙሓት ስደተኛታት እንታይ ምዃኑ ዋላ ብዝተወሰነ መልክዑ በርሂልኩም ክኸውን ተስፋ ይገብር ግዳያት እትጽልእን ናይ ህልውና ቃልሲ ስደተኛታትን ኣብ ደቡብ ኣፍሪካ ዝርከቡ ናይ ኢትዮጵያውያንን ኤርትራውያንን ማሕበረሰብ መራሕቲ መዓልታዊ ብኤምባሲታቶምን ዝተፈላለዩ ኣህጉራውያን ትካላት ተጣዋቅሰዋ መሰላትን ኣቢሎም መዓልታዊ ብልዑል ጭንቀት ናይ ብጽሕልና ወይ ድማ ናይ SOS ጻውዒት ዋላ እኳ እንተገበሩ ግን ሰማዕ የለን ኣብ ታውንሺፓት ዝርከቡ ናይዞም ወገናት ድኳናት መዓልታዊ ብጉጅለ ብዝተወደቡ መናእሰይ ይዝመቱ ንዓመታት ብጻዕርን ድኻምን ዝተሃነጹ ንብረታት እውን ብዶዘርን ብሓውን እንዳዓነው እዮም ዝርከቡ ካብዚ ዝገደደ ድማ ኣብ ጆሃንስበርግ ደርባን ኬፕታውንን ኣብ ካልኦት ታውንሺፓታትን ጎደናታት ንጹሃን ነጋዶ ብህይወትን ከለዉ ብጭካነ ብሓዊ ከም ዝነድውን ይዝግበር ዘሎ እቲ ዘሕዝን ነገር ድማ ነዚ ዝካየድ ዘሎ ኩነታት ብግልጽ ወፂኡ ዝቃወም ወይ ድማ ዝዛረበሉ ኣካል ብዘይምህላው እዩ ኣብዚ ኩላትኩም ክትፈልጥዎ ዘለኩም ነገር ድማ እዚ ዘስካሕካሕ ገፍዒ ዝወርዶም ዘሎ ሕጋዊ ሰነድ ንዘይብሎም ስደተኛታት ጥራይ ዘይኮነስ ንነዊሕ ዓመታት ሕጋውያን ኮይኖም ኣብኡ ዝነበሩን ልዑል ግብሪ ንዝኸፍሉን እውን ከይተርፈ ዕላማ ዝገበረ ንዝኾነ ይኹን ተወላዲ ሓበሻን ካሊእ ኣፍሪካዊን ዘይምሕር ሓደገኛ ማዕበል ኮይኑ ይዝርከብ ኣብ 2000 ናብ ደቡብ ኣፍሪካ ዝኸደ ናብኡ ርኢ ሃብቲ ዘጥረየን ሓደ በዓል ሃብቲ ሓበሻ ንፍሉጥ ናይ ሮይተርስ ዜና ወኪል ኣብ ዝሃቦ መሪር ቃል እውን ነቲ ኩነታት ሕጋዊ ሰነድ ኣብዚ ዓዲ ከም ዋልታ ኣየገልግለካኒ ክብል ይዝገልጽ እቲ በዓል ሃብቲ ወሲኹ ክቐትሉኻ ከለዉ ፖሊስ ደው ኢሉ እዩ ዝርኢ ክትዝረፍ ከለኻ እውን ቅድሚ ሕጂ ዝፈልጠካ ዝነበረ ናይቲ ከባቢ ሰብ ብምሉእ ምስኦም መፅኡ ሓቢሩ እዩ ዝዘርፈካ እዩ ዝብል እዚ ፍጹም ምጥፋእ ልዕልና ሕግን ናይ ፖሊስ መሓውር ኮኔልካ ስቕታ መምራፅን ድማ ነቲ ስደተኛ ወገን ለይትን መዓልትን ዘጨንቕ ዓብይ ሲኦል ኮይኑዎ እዩ ዝርከብ ናይቲ ማሕበረሰብ መራሕቲ ናይ ደቡብ ኣፍሪካ ናይ ፍትሒ ኣካላት ወግዓዊ ደብዳቤታት ደጋጊሞም ዋላ እኳ እንተእተው ምላሹ ግን ፍጹም ሸለልትነትን ንዕቐትን እዩ ሓይልታት ጸጥታ መንግስቲ ድማ ብግልፂ ድሕንነትን ንብረትን ስደተኛታት ምሕላው ምስ ኣበዮም ወይ ድማ ኮኔሎም ከም ዘይረኣዩ ምስ ሓለፍዎ መንእሰያት ካልኦት ሃገራት ድማ ናይ ገዛ ርእሶም ሕጋዊ ማሕበር ጸጥታ ብምስራትን ንነብሶም ንምክልኻል ዝኸውን ኣጽዋር ብምጥራይን ብናይ ገዛ ርእሶም ወጻእታት ናይ መወዳእታ ተስፋ ህላውኦም ክከላኸሉ ተገዲዶም እዮም ዝርከቡ ዝበዝሑ ሓበሻ ሰብ ሃብቲ እውን ኣብቲ ሃገር ናይ ውልቀ ሕጋውያን ሓለውቲ ብምግባር ህይወቶም ብስጋት እንዳመሪሖም ዘለው ገንዘብ ዘለዎ ብሕጋዊ መንገዲ ኣጽዋር በዝዓጠቁ ጉጅለታት እንትሕሎ ገንዘብ ዘይብሉ ግን በብመዓልቱ ኣብ ድኳኑ ብጥይት ተቀቲሉ ብቤንዚን እንዳተቃጸለ እዩ ዝርከብ ሚስተር ስፓዛ ሾፕስን ምፍራስ ስርዓት ባንክታትን ኣብዚ ድማ ናይ ወፃኢ ሃገራት ስደተኛታት ብኸመይ እዮም ኣብ ደቡብ ኣፍሪካ ናይ ንግዲ ዓውዲ ኣብ ሓፂር እዋን ኣዝዮም ተዓዊቶም ናይ ደቡብ ኣፍሪካ መንእሰያት ከዓ ብኣንጻሩ ስለምንታይ ኣብ ዓዶም በዓሎም ድኳን ከዕብዩን ነቲ ዕዳጋ ክቆጻጸርዎን ዘይከኣሉን ዝብል ወሳኒ ሕቶ ምልዓል ከድሊ እዩ ናይዚ ሕቶ እዚ ሓቀኛ መልሲ ድማ ኣብቶም ጸለምቲ ዝነብሩሎም ዓድታት ተዘርጊሑ ኣብ ዘሎን ኣፈላላይ ኣብ ዝገብርን ናይቲ ሃገር ስርዓት ባንክ እዩ ዓበይቲ ባንክታት ደቡብ ኣፍሪካ ንናይቲ ዓዲ ተወለድቲ ጸለምቲ መንእሰያት ንግዳዊ ትካላት ንምጅማር ልቃሕ ንምሃብ ኣዝዩ ጽኑዕን ዝተሓላለኸን ፍጹም ዘይስገን ረቑሓታት እየን ዘቐምጣ ብዝተለዓለ ድማ እዞም መናእሰይ ንእሽቶ ናይ ንግዲ ስራሕ ንምጅማር ዘድሊ መበገሲ ካፒታል ኣብ ስርዓት ባንኪ ብዝኾነ ተኣምር ክረኽቦ ይኽእሉን እዮም ብኣንጻሩ ግን እቶም ስደተኛታት ንባንክታት ከይለመኑ ነቲ ናይ ፋይናንስ መዋቅር ብናይ ባዕሎም ሓበራዊ ሕብረት ክሰብርዎ ክኢሎም እዮም ንኣብነት ናይ ኢትዮጵያን ኤርትራን ማሕበረሰብ ዕቁብ ወይ ድማ በጻዋዓ ደቡብ ኣፍሪካ ስቶክቪል ዝተባሃለ ባህላዊ ስርዓት ዕቋር ገንዘብ ይደጋገፉ እዮም 5 ወይ ድማ 6 ስደተኛታት ተኣኻኺቦም በብወርሑ ዝተወሰነ ገንዘብ የዋጽኡ እሞ ነቲ ዝተኣከበ ሙሉእ ካፒታል ድማ ንሓደ ኣባል ብምሃብ ሓድሽ ድኳን ንክኸፍት እዮም ዝገብርዎ ብድሕሪኡ ድማ ብውልቂ ተበታቲኖም ካብ ምግዛእ ብሓባር ኮይኖም ካብ ዓበይቲ ኣፍሪካ ኣቑሑት ትካላት ብጅምላ ብዓቢ ቅናሽ ይገዝኡ እሞ ነዚ ብሕሱር ዋጋ ዝዓደግዎ ፍርያት ድማ ናብተን ታውንሺፕስ ተባሂለን ዝጽዋዕ ዓድታት ብምእታው ነቶም ናይቲ ከባቢ ድኳናት ብዋጋን ጽሬትን ፍጹም ክወዳደርዎ ብዘይኽእሉሉ መንገዲ ይስዕርዎም እዚ ጥራሕ ከይመስለኩም ካብ ኣዋሎም ሓደ ብስርቂ ወይ ድማ ብሓዊ ድኳኑ
ድኳን እንተዓኒ ድማ ዞም ኣባላት ካብቲ ናይ ባዕሎም መክሰብ ኣዋፂኦም ብዘይ ገለ ወለድ ነቲ ድኳን መሊሶም ካብ ዝወደቀሉ ንኽልዓል ዝገብሩሉ ናይ ባዕሎም ሕጊ እውን ኣለዎም እዩ እዚ ኣሰራርሓ እዚ ግን ኣብ ናይ ሓበሻ ማሕበረሰብ ጥራይ ዝተሓፀረ ዘይኮነስ ካብ ሶማልያ ዝመፁ ስደተኛታት እውን ጽኑዕ ናይ ዓሌት ምትእስሳርን ናይ ገዛ ርእሶም ሓበራዊ ማሕበር ኢንሹራንስን ከምኡውን ተወለድቲ ፓኪስታንን ባንግላዴሽን ብዝተወደበ ሰንሰለታዊ ስድራቤት ብቐጥታ ካብ ኤሽያ ብዝመጽእ ሕሱር ናይ ኤሌክትሮኒክስ ቀረባት ነቲ ናይ ታውንሺፓት ንግዳዊ ምንቅስቃስ ኣብ ሓፂር እዋን ክቆጻጸርዎ ኽኢሎም እዮም ናይ ዚምባብዌ ስደተኛታት ሒዞም ዝመጹ ነገር ድማ ልዑል ዘመናዊ ትምህርትን ናይ ስራሕ ዲሲፕሊንን እዩ ኣብ ዚምባብዌ ስርዓት ትምህርቲ ኣዝዩ ሓያል ስለ ዝኾነ መብዛሕትኦም ዜጋታት ልዑል ዲግሪ ኣለዎም እዩ ኣብ ደቡብ ኣፍሪካ ድማ ኣብ ናይ ፋይናንስን ሕክምናን ዓውዲ ልዑል ናይ ሰሙያ ሕጽረት ኣሎ እዩ ናይ ዚምባብዌ ስደተኛታት ሒዞም ብዝመጹ ናይ ትምህርቲ ጽሬትን ብቕዓትን ድማ ኣብ ደቡብ ኣፍሪካ ንዘሎ ናይ ሰሙያ ሕጽረት ብምጥቃም ነቶም ባንክታትን ሆስፒታላትን ብቐሊሉ ክቆጻጸርዎም ክኢሎም እዮም ኣብዚ ድማ መብዛሕትኦም ኣብዚ ዳ እዞም ስደተኛታት ከመይ ገይሮም እዮም ንዞም ደቡብ ኣፍሪካውያን ካብ ጸወታ ወጻእ ዝገብርዎም ዘለዉ ገለ ዝብል ሓሳብ ናብ ኣእምሮኹም ክመጸልኩም ይኽእል እዩ ግን እቲ ሓቂ ዘይኮነን እቲ ካብ ጸወታ ወጻእ ዝገብሮም ዘሎ እቲ ስደተኛ ዘይኮነስ እቲ ስርዓት እዩ ስለምንታይ ይኾን ካብዚ ንታሕቲ ጽቡቕ እንዳወራሃርኩም ክኸይድ እዩ ዋላ ከምዚ ይኹን ግን እዚ ኩነታት እዚ ኣብቶም ንዘመናት መሰል ናይ ገዛ ርእሶም ክጠልቡ ዝጸንሑን ብድኽነት ዝሳቀዩን ዘለዉ ጸለምቲ ደቡብ ኣፍሪካውያን መሪር ቅንእመንነት ክፈጥረሎም ክኢሉ እዩ ንሕና ኣብዚ ንዘመናት ክንሳቀቕ ከለና ንሳቶም ግን ካብቲ ዘስካሕካሕ ናይ ኢኮኖሚ ውድቀት ወፂኦም መፂኦም ኣብ ሓፂር እዋን ከመይ ገይሮም ይወልጽና ዝብል ስነ ልቦናዊ ስብራት ነቲ ጽልኢ ብዝበለጸ ክጓሃሮ ክኢሉ እዩ ብርግጽ እቶም ስደተኛታት ኣብ ደቡብ ኣፍሪካ ዘርኣይዎ ነገር እንተሃለወ ትግሃት ሕብረትን ኣበርቲዕኻ ምስራሕን ይሓቀይ ኮይኑ ግን ሎሚ ኣብ ደቡብ ኣፍሪካ ስደተኛ ኮይንካ ዕውት ምዃን ማለት ናይቲ ካልእ ወገን ቁጥዕን ጽልእን ብገዛ ኢድካ ከም ምዕዳም ማለት እዩ ኮይኑ ዘሎ ናይ ባንክን ቁጠባን ስርዓት ዘይምስርሑ ቀንዲ ተሓታቲ እቲ ስደተኛ ዘይኮነስ ናይ ባዕሎም ናይ መንግስቲ ፖሊሲ ምዃኑ እንዳፈለጡውን እቲ ቁጥዕኦም ኣብ ልዕሊ ዝኾነ መከላኸሊ ብዘይብሉ ስደተኛታት እንዳውረድዎ እዮም ዝርከቡ እዚ ናይ ካፒታሊዝም ስርዓት መዋቕራዊ ውድቀት ድማ ንጹሓት ስደተኛታት ግዳይ ዝገበረ መሪር ቁጠባዊ ክውንነት እዩ እቲ ዝተቆጥዐ መንእሰይ እውን ነቲ ስደተኛ ቀቲልና ይኹን ሰጉጉና ክነውፅኦ እንተኽኢልና ነቲ ኢኮኖሚ ክንቆጻጸሮ ንኽእል ኢና ኢሉ እዩ ዝሓስብ ዕሽነት ዝተመልኦ ስትራቴጂ ናይ ፖለቲካ ውዲትን ንስደተኛታት መጻወድያ ናይ ምግባር ቁማርን ኣብዚ ክትፈልጥዎን ክትርድዎን ዝግባኣኩም መሪር ሓቂ ድማ ፈቐዶ ጎደናታት ዝፈሰስ ዘሎ ደም ስደተኛታትን ዝዓኒ ዘሎ ንብረትን ሳክት ስቑኢሉ ዝመፀ ህዝባዊ ቁጥዕ ዘይኮነስ ብድሕሪኡ ፖለቲከኛታት ነቲ ስቃይ ስደተኛታት ተጠቒሞም ስልጣን ንምሓዝ ዝዓለሙሉ ዓብዪ ውዲታዊ ድራማ ኣሎ እዩ ኣብ ዝኾነ እትኹን ዲሞክራሲያዊት ሃገር ናይ መንግስቲ መዋቕርን ናይ ኣመራርሓ ውድቀትን ክኽሰት ከሎ ህዝቢ ብናይ ምርጫ ካርዱ ምላሽ ይህብ ሓቀይ ኣብ ደቡብ ኣፍሪካ ዘሎ ገዛእ መንግስቲ ANC ግን ካልእ ተንኮል ዝተመልኦ ውጥን ይሓንፂፁ ዝርከብ ነቲ ሃገር ዘዕነወ ናይ ኢኮኖሚ ውድቀት መዓልታዊ ምቁራጽ ሓይሊ ኤሌክትሪክ ዝለዓለ ደረጃ ብልሽውና ኣብ ሰበ ስልጣንን ሰማይ ዓሪጉ ዘሎ ስራሕ ስእነትን መዋቕራዊ ውድቀት መንግስቲ እዮም ሓቀይ ፖለቲከኛታት ግን ናይ ገዛእ ርእሶም ጌጋታት ንምሽፋንን ነቲ ሓቀኛ ሕቶ ህዝቢ ንምጥምዛዝን ኩሉ ጸገማት ንስደተኛታት ናይ ጸገማት ኩሉ መመኽነይታን ተሓታትነትን ክገብርዎም እዮም ጀሚሮም ዝርከቡ ሕሉፍ ሓሊፉ ናይ ተሃገር ውሽጣዊ ጉዳያት ሚኒስተር በብእዋኑ ኣብ ናይ ሕጋዊ ሰነዳት ኣወሃህባ ኮነይሉ ዝውፀን ዝተሓላለኸን ጽኑዕ መምርሕታት ዘሎ ኮይኑ ነዚ ብጽልእ ዝተመልአ ፖለቲካዊ ከባቢ ንምፍጣር ተሓሲቦም ዝተገበሩ መዋቕራዊ ዕንቅፋታት እውን ብዙሓት እዮም ስራሕኩም ዝጠፍአ ሆስፒታላት ዝፀበባን ድኽነት ዝበዝሕን ስደተኛታት መፅዮም ናይ ተሃገር ሃብቲ ስለ ዘዕነውዎ እዩ ዝብል መርዛም ትረኻውን ሎሚ ብፓርላማ ደረጃ ዝስማዕ ስሩዕ መፈክር ኮይኑ እዩ ዝርከብ ግን እዚ ፖለቲካዊ ቁማር ኣብ ፓርላማ ጥራይ ዝተሓፀረ ከይመስለኩም ኣብ ናይ ተሃገር ካርታውን ፍሉጥ መስመር ኣለዎ እዩ እቲ ዘስካሕካ ኪኖፎቢያ ማለት እውን ጽልእ ወጻእተኛታትን ናይ ስደተኛታት ህይወት ምንዳድን ብሰፊሕ ዝረአውን ኣብ ከም በዓል ጆሃንስበርግ ዝኣመሰላ ንግዳዊ ማእኸላት ጋውንቴንን ክዋዙሉ ናታልን ኮይኑ በኣንጻሩ ኣብ ኣውራጃ ሊምፖፖ ዝርከቡ ጸለምቲ ደቡብ ኣፍሪካውያን ግን ንስደተኛታት ብሰላምን ሕውነትን እዮም ዝቕበልዎም እዚ ታሪኻዊ ኣተሓሕዛ ህዝቢ ሊምፖፖ ድማ እቲ ጽልኢ ህዝባዊ ዘይኮነስ ኮኔልካ ብፖለቲከኛታትን ኣብ ከተማ ብዝርከቡ ጉጅለታት ጸልእን ዝተዋደደ ምዃኑ ዘርኢ እዩ ነዚ መዋቕራዊ ናይ ፖለቲካ ውዲት ብወግዒ ዝቃወሞን ጸሊም ምትጸሊም ክዋጋእ የብሉን ዝብል ናይ ኢኮኖሚክ ፍሪደም ፋይተር መራሒ ጁልየስ ማሌማ እውን ሎሚ ኣብ ገዛ ሃገሩ ዓብዪ መጻወድያ ተዘርጊሕሉ እዩ ዝርከብ ኣብ ኣኼባ ሰልፊ ጥይት ናብ ሰማይ ተኩስካ ብዝብል ተራ ሕጋዊ ምኽንያት እውን ስርዓት ፍትሒ ደቡብ ኣፍሪካ ነዚ ናይ ፍትሒ ድምፂ ንምዕፋንን ንማሌማ ናብ ቤት ማሰርቲ ንምእታውን ለይትን ቀትር እንዳሰርሐ ከም ዝርከብ እዩ ዝንገረሉ
ዝግበረሉ ዘሎ እዚ ናይ ጽልእ ፖለቲካውን ጸለምቲ ኣፍሪካውያን ኣብ ልዕሊ ጸለምቲ ኣሕዋቶም ኮኔልካ ብምልዕዓል ነቶም ዝዓበየ ቁጠባዊ ፋይናንሳውን ዋንነት መሬትን ጸገማት ዝፈጠሩ ሓቀኛታት ኣውፈርቲ ከይተንከፍካ ህዝቢ ብድኽነት ንንሕንሕዱ ንኽባልዓ ዝገበረ ናይቶም መራሕቲ ኸፋፊልካ ግዛእ ዝብል ውዲት እዩ ዝብሉ ከም ጁልየስ ማሌማ ዝበሉውን ብዙሓት እዮም ኣህጉራዊ ዲፕሎማስያዊ ኩናትን ንግዳዊ እገዳታትን መንግስቲ ጋናን ናይጀርያን ኣብ ልዕሊ ደቡብ ኣፍሪካ ዝወስድዎ ሓያል ስጉምቲ ዲፕሎማስያዊ ቁልውላው ደቡብ ኣፍሪካ ናብ ዝለዓለ ብርኪ ከሰጋግሮ ዝኸኣለ ኮይኑ ጋና እውን ንናይ ባዕላ ዜጋታት ብናይ ህይወት ኣድሕን ስርሒት ብፍሊት ነፈሪት ብቐጥታ ካብ መዕርፎ ነፈርቲ ናይ ገዛእ ርእሳ ዜጋታት ምሰውፅአት ንፕሪቶሪያ ዘመሓላለፈቶ መልእኽቲ ካብ ሕጂ ንድሓር ኣብ ልዕሊ ጸለምቲ ኣሕዋትና ዝፍጸም ግፍዒ ክንዕገሰሉ ንኽእል ዓቕሚ የብልናን ዝብል ናይ ቁጥዐ ድምፂ ኣስሚዓ እያ ብተወሳኺ ኣብ ሰፊሕ ዕዳጋታት ጋናን ናይጀርያን ዝንቀሳቐሳ ዓበይቲ ኩባንያታት ደቡብ ኣፍሪካ ብቢልዮናት ዝቁፀር ዕዳጋ ዘለወን ከም ኤምቲኤን ሾፕራይትን መልቲቾይስን ኣብ ዝበላ ትካላት ናይ ንግዲ ማዕቐብን ህዝባዊ ኣድማን ዝተጀመረ ምንቅስቓስ ነቲ ናይ ደቡብ ኣፍሪካ ናይ ኢኮኖሚ ብዓብዪ ሰንቢድዎ እዩ ዝርከብ እቲ ዝሕዝን ግን እዚ ናይ ሎሚ ኣብ ልዕሊ ስደተኛታት ዝግበር ዘሎ መጥቃዕቲ ዓብዪ ናይ ታሪክ ክሕደት እዩ ዝብልዎ እውን ብዙሓት እዮም እቲ ምኽንያት ድማ ደቡብ ኣፍሪካ ኣብ ትሕቲ ኣርዑት ስርዓት ኣፓርታይድ ብጻዕዱ ክትሳቐ ከላ ናይጀርያ ጋናን ኢትዮጵያን ንናጽነታ ብገንዘብን ብዲፕሎማስን ንምድጋፍ ኣብ ቅድሚት ተሰሪዐን ዝነበራ ሃገራት እየን ንኣብነት ናይጀርያ ብሚልዮን ዝቁፀር ናይ ዘይቲ ዶላር ንተቃወምቲ ኣፓርታይድ ሰልፈኛታት ትህብ ዝነበረት ኮይና ኢትዮጵያ ድማ ናይ ተዓቢ መራሒ ኔልሰን ማንዴላ ህይወት ንምሕላው ናይ ኢትዮጵያ ፓስፖርት ብምሃብ ኣብ ኣዲስ ኣበባ ወታደራዊ ስልጠና ንኽረክብ ገይራ እያ ኦራንያን እቲ ሓቀኛ ዓሌታዊ ምፍልላይ ወዲትን ሪኢኹም በቲ ሓደ ወገን ገለ ዘይፈልጡ መሳኺን ጸለምቲ ስደተኛታት ኣብ ጎደናታት እንትህደኑ ድኳናቶም እንትነድድን ሰብኣዊ መሰላቶም ክርገጽን ዝገብር ናይ ጸለምቲ ዓድታት ሕጊ ዘሎ ኮይኑ በቲ ካልእ ወገን ድማ ናይቲ ሃገር መሬት ቆሪሶም ጸለምቲ ሰባት ንኸይኣትዉ ኸልኪሎም ብሰላምን ብምቾትን ዝነብሩ ጻዓዱ ኦራንያ ትበሃል ናይ ገዛእ ርእሶም ከተማ መስሪቶም ኣለዎ እዮም ኣብዚ ድማ ማለት ብኸመይ ኣብ ደቡብ ኣፍሪካ ጻዓዱ ከምዚ ዝገብሩሉ ብኸመይ ኢሉ ስለምንታይ ከ ኣብ ጸለምቲ ዓድታት ውሽጢ እዚ ጉዳይ እዚ ዓብዪ ቁጥዕን ሕቶን ዘየልዕለ ዝብል ሕቶ ክተልዕሉ ትኽእሉ ኢኹም ግን ብዛዕባ እዛ ከተማ ብዝግባእ ኣዕምቆን ኣስፍሕን ኣቢልና ንምርኣይ ክንፍትን ከለና ኦራንያ ማለት ኣብ ደቡብ ኣፍሪካ ኣውራጃ ሰሜናዊት ኬፕ ትርከብ ጻዓዱ ጥራይ ዝነብሩላ ከተማ ኮይና ናይ ገዛእ ርእሳ ፍሉይ ሕግታትን ከምኡውን ጽኑዕ ናይ ምእታው ረቑሓታት ዘለዋ ከተማ እያ ዝኾነ ይኹን ጸሊም ኣፍሪካዊ ዜጋ ድማ ኣይኮነ እንዳብኡ ኸይዱ ንኽነብር መሬት ክዕድግ ወይ ድማ ብናጽነት ክንቀሳቐስ ድማ ፍጹም ዝተኸልከለ እዩ እዛ ከተማ እዚኣ ናይ ባዕላ ምምሕዳር ከተማ ማለት እውን መዘጋጃ ቤት ናይ ገዛእ ርእሳ ሓይሊ ጸጥታን ከምኡውን ኦራ ዝበሃል ናይ ባዕላ ወግዓዊ ናይ ገንዘብ ኖት ኣለዋ እዩ ካብ ኣፍሪካ ሙሉእ ብምሉእ ተፈልዮም ናይ ገዛእ ርእሶም ጻዕዳ ናይ ኣፓርታይድ ሪፐብሊክ ንምምስራት ዝነበሮም ሕልሚ እውን ብንጹር እንዳሰጎምሉ ዝርከቡ ህዝቢ እዮም ሓቀኛ ናይ ኢኮኖሚ ቁፅሪ ክምርመር ከለውን ናይቲ ሃገር ተገራጫውነት ብግልፂ እዩ ዝርአ ድሕሪ ምዝዛም ኣፓርታይድ ኣብ ደቡብ ኣፍሪካ እውን እቲ 72 ሚእታዊ ናይቲ ሃገር ናይ ብሕቲ መሬትን ናይ ሕርሻ መሬትን ሎሚ እውን ብጻዕዱ ዝውነን ኮይኑ ናይቶም ጻዕዱ ቁፅሪ ግልፂ ንምግባር ድማ ካብ መላእ ናይቲ ሃገር ህዝቢ እቶም 8 ሚእታዊ ጥራይ እዮም እዚ ማለት እቲ 8 ሚእታዊ ህዝቢ ነቲ 70 ሚእታዊ ዝኸውን መሬት ደቡብ ኣፍሪካ ተቆጻጺርዎ እዩ ዝርከብ ማለት እዩ እዚ ማለት ድማ ብግልፂ ትግርኛ ጸለምቲ ደቡብ ኣፍሪካውያን ኣብ ገዛ ሃገሮም ናይ መሬት ይኹን ናይ ዓበይቲ ኢንዱስትሪ ሓቀኛታት ወነንቲ ክኾኑ ይኽኣሉን እዮም ማለት እዩ እቶም ንናእሽቱ ድኳናት ስደተኛታት ዘቃጽሉ መንእሰያት ግን ነቶም ኣብ ሃገሮም ዘሎ ጻዕዳ ሪፐብሊክ ዝሃንጽን ንጸለምቲ ሰባት ብወግዒ ዘገልልን ዘሎ ቁጠባውን ፖለቲካውን ሓይሊ ንምቅዋም ትብዓት ኮነ ፍልጠት የብሎምን እዩ ንዝውን እዩ ኣብ ልዕሊ ዞም ስደተኛታት ዝካየድ ዘሎ ዓብዪ ወፍሪ ዓብዪ ናይ ፖለቲካ መደናገሪ እንዳተባሃለሉ ዝርከብ ናይ ጻዕዱ ናይ ኢኮኖሚ ዓብላልነትን መሬትን ኣብ ቦትኡ ሓዲካ እቲ ናይ ጸለምቲ ሓይልን ቁጥዐን ናብቲ ካልእ ምስኪን ጸሊም ስደተኛታት ቀይሮም ውሽጣዊ ግጭት ብምፍጣር ንሶም ስርሖም ይሰርሑ እቲ ጸሊም ደቡብ ኣፍሪካ ግን ንኻልኦት ጸለምቲ ኣፍሪካውያን እንዳበልዐ ዝርከብ ግን እቲ ሓቀኛ ጸላኢ መን እዩ እቲ ዘሕዝን ነገር ኣብዚ ሕጂ እዋን ጸለምቲ ደቡብ ኣፍሪካውያን ኣብ ልዕሊ ስደተኛታት ዘለዎ መራእያ መሪር ስሕተት ዝመልኦ እዩ እቲ ህልው ኩነታት እውን ልክዕ ከም ማእኸላባት ንቁራስ እንጀራ ሓደ ጎይቶኦም ነንሕድሕዶም ዝናኸሱሉ ዓይነት እዩ እዚ ማለት እቲ ኸልቢ ጎይቶኡ ንዝድብርየሉ ተረፉ እንጀራ ክሕድገኒ ኢሉ ብምፍራሕ ነቲ ናይ ቀረባ ሓዉ ብጭካነ መጥቃዕ ማለት እዩ እዚ ኩሉ እንትፍጸም እቲ ሓቀኛ በዓል ሃብቲ ጻዕዳ ግን ነዚ ናይ ጸለምቲ ናይ ጎደናታት ግጭት ቻምፓይኑ እንዳሰተየ ኮፍ ኢሉ ብታሕጓስ ይዝዕዘብ እቶም ጸለምቲ ደቡብ ኣፍሪካውያን እውን ንስደተኛታት ሰጉጎምን ቀቲሎምን ናብ ገዞም ክምለሱ ከለዉ እውን ሓደ መሪር ሓቂ ይጽበዮም እቲ ጻዕዳ በዓል ሃብቲ ናይ ገዛ ክራይ ክፈሉ እንተዘይ ኮይኑ ውፁ ኢሉ
ካብ ገዝኦም ይዘባርሮም ምክንያቱ ንሳቶም ኣብ ልዕሊ ሃገሮም ሓቀኛ ናይ ዋንነት መሰል ስለ ዘይብሎም መሬቶምን ፋብሪካታቶምን ኩሉ እውን ናይ ካልኦት ዝኾነ ድኻታት ተኻረይትን ናይ መዓልታዊ ሸቃሎን ጥራይ እዮም እቲ ሓቀኛ ጸላኣን ምንጭ ድኹነቶምን እውን እቲ ኣብ ጎኖም ዘሎ ድኻ ስደተኛ ዘይኮነስ እቲ ኩሉ ሃብቶም ተቆጻጺሩ ብድሕሪኦም ኮይኑ ዝምዝምዞም ዘሎ ስርዓት ምዃኑ ክርዳእ ይከኣሉን ዘለው ሪኹም እዚ ኣብ ደቡብ ኣፍሪካ ኣብ ልዕሊ ስደተኛታት ዝካየድ ዘሎ ጨፍጫፍ ይኹን ግፍዒ ሳክት ሰልፊ ወፂኻ በመቋም ወይ ድማ ብተራወረ ጥራይ ደው ዝበለ ይኮነን እቶም ፖለቲከኛታት እውን ህዝቦም ሕቶ ንከይሓቶም ወይ ድማ ንከይነቕሓሎም ብዙም ስደተኛታት እዮም ቁማር ዝጻወቱ ኣብዚ ሕጂ እዋን እውን ኣብ ደቡብ ኣፍሪካ ሕጋዊ ሰነድ ይሃልኻ ኣያሃልኻ ንኹልኻ ማዕረ እንዳኾነ ይመጽእ ስለ ዘሎ ናብታ ሃገር ክትከዱ ተሓስቡ ዘለኹም ንዝፈሊጥኩም ጥንቃቄ ክትገብሩለኩም ብተመሳሳሊ ኣብታ ሃገር ዘለኹም ስደተኛታት ወገናት እውን ህይወትኩም እተድሕንሉ መንገዲ ክተናድየለኩም ክብል ይደሊ ምክንያቱ ድማ ናይ ደቡብ ኣፍሪካ ጸገም ካብቲ ተሓስብዎን ትግምትዎን ንላዕሊ ኣዝዩ ዝተሓላለኸን ብቲ ቀንዲ ገዛእ መንግስቲ እውን ዝድገፍ ነገር ስለ ዝኾነ እዚ ቪድዮ እዚ ናብ ብዙሓት ሰባት ክበጽሕን ክመሃሩልን ስለ ዘለዎ ላይክ ምግባርኩም ከይትርስዑ ከምኡውን ይጠቕሞ እዩ ናብ ትብልዎ ሰብ ሼር ክትገብሩ ትኽእሉ ኢኹም ኣብ ቀጻሊ ብኻልእ ቪድዮ ንራኸብ